ሎማዓንቲ ጋሻና ኪሮስ ኣስፍሃ እዩ። ኪሮስ ሓወይ ከዓ እንቋዕ ብሰላም መጻኻ። ንኪሮስ ዝሓቶ ሕቶታት ኣለዋ፣ ንኣሽቱ ሕቶታት ክሓቶ እየ። ወዲ ኣፈወርቂ እንታይ ኢልካ ኢኻ ደሪፍካሉ? እስኪ ንገረና። ወዲ ኣፈወርቂ ተዝመውት ወጋሕቲ። ናይ ብሓቂ ድዩ ወዲ ኣፈወርቂ ተመይቱሲ መሬት ምወግሐት? እምባእ። እሞ ንዞም ደለይቲ ፍትሒ ኸ ደኣ እንታይ ኢልካ ደሪፍካልና? እስኪ ንገረና ንእሽተይ እስኪ ኣጋብዘና ኸባ። ኣብ ኢደይ ዘላ ሽቦይ፣ ደላይ ፍትሒ ክቦይ። እንታይ ኪሮስ ሓወይ? እንታይ ከ ካልኣይ ግዜ ከ እንታይ እሞ ተስፋ ንኸይንቆርጽ እንታይ ክንገብር ኣለና እሞ? ኣጆኹም። ኣንታ ኪሮስ ሓወይ፣ ካብ ኤርትራስ ሃዲንካ ወጺኻ ኢሎምኻ። እንታይ መልሲ ትህቦም እዞም ሰባት እዚኦም? ሓሳዊ ይሃድም ወይ ከዓኒ ዘህድም ነገር ዘጋጠሞ ሰብ ከዓ ክሃድም ይኽእል እዩ። ኪሮስ ሓወይ፣ ክሃርሙኻ ኢሎም ተመጺኦም እንታይ ኢኻ ክትገብር? ብምንታይ ጌርካ ክትሃርሞም? እስኪ ንገረና ንእሽተይ። ህዝቢ ኤርትራ በሚሳይ። ኪሮስ ሓወይ፣ ሕጂ ከዓኒ ባዕለይ ተቐባሊ ክኾነልካ እየ። እስኻስ ተስፋ ከይትቆርጽ ኢልካሲ እንታይ ኢልካና? እንታይ ኢለ ክምልሰልካ እየ ኣነ? እንዲያውም እስኪ እዞም ተዓዘብትና ነሐጉሶም፣ ኣነ ክንቅበለካ እየ። ማራ እየ ዝፈትወካ፣ ተቐባላይ ብዛ ደርፍኻ ባዕለይ ኣለኹ ሕጂ። ኦኬ? ዓዘብትና እንዳቐጸለ እዩ መደብና። ኣንታ ኪሮስ ሓወይ፣ መን እዩ ከብድኻ ዝበልዐካ? እስኪ ንዞም ተዓዘብትና ንገሮም። ኣስመራ ሲ ናይ መን እያ? እሶ ናይ ኪሮስ ሓወይ፣ ኣለኻ ዶ? ኣሸልቴካ ደ? ኣለኹ። ኪሮስ ሓወይ፣ ንዞም ተዓዘብተይ እንታይ ትብሎም ትኽእል? ሕጂ እስኪ ንእሽተይ ናባኻ ቦታ ክበካ። ሰላም። ኪሮስ ሓወይ፣ ዘዝወለደቶ ናበይ ከይዱ? ኣንታ ኪሮስ ሓወይ፣ ንሰምዐካ ጸኒሕና። ኩላህና ነደና ገዲፍናያ ስደት ምስ ከድና ኸዳ እንታይ ደኣ ኢልካያ ነደና? ኣንታ ኪሮስ ሓወይ፣ እዚ ሕጂ ወሪድና ዘሎ ሕማም እንታይ ክንገብር ኣለና? ኣንታ ኪሮስ ሓወይ፣ ሕጂ ኣብ ሃገረይ ምስ ተመለስኩ እንታይ ክገብር ኣለኒ? ኪሮስ ሓወይ፣ ኣብዚ ሰዓት እዚ ሕጂ እንታይ ክንገብር ኣለና? ኪሮስ ሓወይ፣ ክዝክር ክዝክር እንታይ ኢኻ ትብል? ኪሮስ ኣለኻ ዶ? ሰላም እናተመነኹ ንዓኹም ኣብዚ መደብና ዓጺና ኣለና። እንተፈቲኹማ ኸዓ ኣብታ ታሕቲ ኮመንት ጽሒፍኩም ግደፉለይ። ሳብስክራይብ ምግባር ከኣ ኣይትሕመቑ። ሸር ናብ ፈተውትኹም እንተፈቲኹማ።